ንስኻ ንኹሉ ሰብ ትሰምዕ፣ ንዓኻ ግን ዝሰምዐካ የለን። ንኹሉ ሰብ ቀዳምነት ትህብ፣ ንዓኻ ግን ከም ተወሳኺ ምርጫ ጥራይ ይርእዩኻ። ሓደ ሓደ ግዜ ሰባት ፈትዮምኻ ዘይኮኑስ ነቲ ካባኻ ዝረኽብዎ ምቾት ጥራይ እዮም ዝደልዩ። ሎሚ ብስም ዕርክነትን ፍቕርን ንመንነትካ ዝቐትሉ ዘለዉ ሓሙሽተ ስቕታ ዘለዎም ሓደጋታት ክንርኢ ኢና። እዚ ቪድዮ እዚ ምናልባት ነቲ ነዊሕ እዋን ክትገልጾ ዘይከኣልካ ስምዒታዊ ጾር ቃላት ክህበካ እዩ። ንነብስኻ ክተኽብርን ሰላምካ ትደሊ እንተኾይንካ ክሳብ መወዳእታ ሓቢርካ ንጽናሕ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድአልኩም ድማ ኣነ ሓፍትኹም ሊድያ እየ። ነዚ ቻናል ሓደሽቲ እንተኾይንኩም ሰብስክራይብ ግበሩ። ኣብ ህይወትካ ሓሙሽተ ዓይነት ሰባት፣ ብፍላይ ቁጽሪ 4፣ ብፍጹም ክትዕገሶም ዘይብልካ ሰባት እዮም። ቀዳማይ፣ ከምቲ ዝነበርካዮ ኮይንካ ክትቕጽል ምጽባይ፣ ክትቕየር ዘይደልዩ። ብዙሕ ግዜ ሰባት ምስቲ ስቡር መንነትካ ክነብሩ ዝደልዩሉ ምኽንያት ንዓኻ ንምቁጽጻር ቀሊል ስለ ዝነበርካ እዩ። ስቡር ክትኸውን ከለኻ ትእዛዝ ትቕበል ኔርካ ትኸውን፣ ንኹሉ እወ ትብል ኔርካ ትኸውን፣ ወይ ድማ ኩሉ ግዜ ንዓታቶም ትጽበ ኔርካ ትኸውን። ንሳቶም ኣብቲ ርክብቲ ሓያላት ኮይኖም ክስምዖም ይገብሮም ነይሩ። ሕጂ ግን ሓዊኻ፣ ርእሰ ተኣማንነት ኣጥሪኻ፣ ኣይፋልን ክትብል ምስ ጀመርካ፣ እቲ ንሳቶም ዝነበሮም ናይ ላዕለዋይነት ስምዒት ይናወጽ። ስለዚ መሊሶም ክሰብሩኻ ይጽዕሩ። ለውጢ ንቡርን ጽቡቕን እናሃለወ፣ እዞም ሰባት እዚኦም ግን ተቐይርካ ኢኻ ዝብል ቃል ከም መጥቃዕቲ ይጥቀሙሉ። ናይ ቀደም ይጥዕም ነይሩ፣ ሕጂ ካልእ ሰብ ኮይንካ፣ ወይ ድማ ትዕቢት ሒዙካ እናበሉ ነቲ ናይ ምሕዋይ ጉዕዞኻ ከም ክድዓት ከም እትቖጽሮ ይገብሩኻ። ንሳቶም ዘፍቅርዎ ነቲ ንስኻ ዘይኮነስ፣ ነቲ ንስኻ ንዓታቶም ዝሃብካዮ ምቾት እዩ። ሰብ ክሓዊ ከሎ ክቕየር ግድን እዩ። ናትካ ምሕዋይን ዕቤትን ንዓታቶም ከም መስትያት ኮይኑ የገልግል። ንስኻ ካብቲ ዝነበርካዮ መዓሙቕ ክትወጽእ ከለኻ፣ ንሳቶም ድማ ኣብቲ ዝነበርዎ ደው ኢሎም ከም ዘለዉ የዘኻኽሮም። ንስኻ ክትበቅዕን ክትዓብን ከለኻ፣ ንሳቶም ድማ ዘይተለወጡ ምዃኖም ስለ ዘሕምሞም ተመለስ ይብሉኻ። ንዓኻ ናብቲ ድኹም መንነትካ ብምምላስ፣ ንሳቶም ካብቲ ናይ ውልቆም ስንፍና ክሃድሙ ይጽዕሩ። ነቲ ሓድሽ መንነትካ ዘኽብሩ፣ ነቲ ምሕዋይካ ዘተባብዑን ንዕቤትካ ዋጋ ዝህቡን ሓደሽቲ ሰባት ርኸብ። ካልኣይ፣ ገደብ ብምግባርካ ናይ ገበን ስምዒት ከም ዝስምዐካ ምግባር። ገደብ ክትገብር ከለኻ፣ ንኣብነት፣ ኣይፋልን፣ ሎሚ ክሕግዘካ ኣይክእልን እየ፣ ወይ እዚ ዘረባ እዚ ኣይጥዕመንን እዩ ክትብል ከለኻ፣ እቶም ሰባት ብቐጥታ ናብቲ ግዳይ ዝኾኑሉ መንፈስ ይቕየሩ። ንሳቶም፣ ከመይ ጌርካ ከምዚ ትብለኒ? ኣነ እኮ ከምዚ ገይረልካ እየ፣ ወይ ድማ በቃ ንዓይ ዋጋ ከም ዘይብልካ ሕጂ ፈሊጠ ዝዓይነቱ ዘረባታት ይድርብዩልካ። እዚ ማለት ንሳቶም ነቲ ስምዒቶም ናትካ ሓላፍነት ይገብርዎ ኣለዉ። መብዛሕትኡ ግዜ ብባህሊ ይኹን ብኣተዓባብያ፣ ሕያዋይ ሰብ ማለት ወትሩ እወ ዝብልን ንሰባት ዘይኣብን ተገይሩ ስለ ዝውሰድ፣ ኣይፋልን ክትብል ከለኻ ምስቲ ንነብስኻ ዝሃብካያ ስእሊ ትጋጮ። እቶም መለለይኻ ዝፈልጡ ሰባት ድማ ነዚ ድኽመትካ ተጠቒሞም፣ ሕያዋይ እንተኾይንካ እወ በለኒ፣ እንተ ኣቢኻ ግን ሕማቕ ሰብ ኢኻ ዝብል ዘይተጻሓፈ መልእኽቲ የተሓላልፉልካ። እዚ ዝስምዐካ ገበን ድማ ካብቲ ንሳቶም ዝፈጥርዎ ጸቕጢ ዝመጸ እምበር፣ ንስኻ ብሓቂ ስለ ዝበደልካ ኣይኮነን። ንሰባት ከይተሕዝን ኢልካ ትነብር እንተሊኻ፣ ንነብስኻ እናቐተልካያ ኢኻ። ናታቶም ምሕዛን ናታቶም ጸገም እምበር ናትካ ገበን ኣይኮነን። ሰባት ዶብካ ክጥሕሱ ከለዉ ንሳቶም እዮም ክሓፍሩን ክጠዓሱን ዝግብኦም። እንተኾነ ግን እቲ ስምዒታዊ መለዋወጢ ብምጥቃም ነቲ ኩነታት ቀይሮም ንዓኻ ከም በደለኛ፣ ንዓቶም ድማ ከም ዝተበደሉ የርእዩኻ። እዚ ሰባት ንዓኻ ንምቁጽጻር ዝጥቀሙሉ ስልቲ እዩ። ንስኻ ብገበን ተወሪስካ ይቕሬታ ክትብል ከለኻ ንሳቶም ዝደልይዎ ረኺቦም ኣለዉ ማለት እዩ። ንሱ ድማ ምእዛዝካ እዩ። ንሰባት ኣይፋልን ክትብል ከለኻ ንርእስኻ እወ ትብላ ከም ዘለኻ ዘክር። ዶብ ክትገብር ከለኻ ናይ ገበን ስምዒት ክመጸካ ባህርያዊ እዩ። ነቲ ስምዒት ኣይትፍርሓዮ። ሕጂ ገበን ይስምዐኒ ኣሎ፣ ግን ቅኑዕ ነገር እየ ገይረ ኢልካ ንነብስኻ ንገራ። እቲ ስምዒት ቀስ እናበለ ክጠፍእ እዩ። መብዛሕትኡ ግዜ ንሓደ ነገር ኣይፋል ምስ በልና ምኽንያታት ክንድርድር ንፍትን። መብርሂ ምስ ተብዝሕ፣ እቶም ሰባት ኣብቲ መብርሂኻ ነቓዕ ረኺቦም ክከራኸሩኻ ዕድል ትህቦም ኣለኻ። ኣይፋልን፣ ኣይጥዕመንን እዩ ጥራይ እኹል እዩ። ንስኻ ዶብካ ሓሊኻ ንሳቶም ክኾርዩ እንተመሪጾም፣ እቲ ኩራ ናታቶም ምርጫ እዩ። ንስኻ ንኹራ ሰባት ናይ ምሕካም ግዴታ የብልካን። ሳልሳይ፣ ናይ ሓደ ወገን ጥራይ ጻዕሪ ዘለዎ ርክብ። ዝምድና ከም ሓደ ኣብ መንጎ ክልተ ገማግም ዝስራሕ ድልድል እዩ። ክልቲኦም ወገናት ካብ የማንን ጸጋምን እናሃነጹ ክመጹ ከለዉ እዩ እቲ ድልድል ኣብ ማእከል ተረኺቡ ዝጸንዕ። ንስኻ ጥራይ ክትሃንጽ፣ ንሳቶም ግን ኣብቲ ማዕዶ ኮይኖም ክዕዘቡኻ ምስ ዝመርጹ፣ እቲ ድልድል ነየናይ ክበጽሕ እዩ? ንስኻ ንርክብኩም ንምዕቃብ ክትብል ጉልበትካ፣ ግዜኻን ስምዒትካን ትኸፍል ኣለኻ። ንሳቶም ግን ከም ተዓዛቢ ወይ ከም ጋሻ ኮይኖም ጥራይ እዮም ዝረኣዩ። መብዛሕትኡ ግዜ እቶም ጻዕሪ ዘይገብሩ ሰባት ትሑዝ ስለ ዝኾንኩ እዩ ወይ ጠፊኡኒ እዩ ዝብል ምስምሳት የቕርቡ። ይኹን እምበር ኣብዛ ዓለም እዚኣ ንዝፈትዎ ሰብ ሰላም ንምባል ግዜ ዘይረክብ ሰብ የለን። ጉዳዩ ናይ ግዜ ዘይኮነስ ናይ ቀዳምነት እዩ። ንስኻ ንዓታቶም ቀዳምነት ክትህቦም ከለኻ፣ ንሳቶም ግን ንዓኻ ከም ተወሳኺ ምርጫ ጥራይ ይርእዩኻ። ሓደ ሓደ ግዜ እስኪ ሎሚ ኣነ ክድውል የብለይን ኢልካ ስቕ ክትብል ከለኻ፣ እቲ ርክብ ጠቕሊሉ ከም ዝሃስስን ከም ዝጠፍእን ትዕዘብ። እዚ ኣዝዩ ዘሕዝን ተመክሮ እዩ። ንስኻ ጥራይ ስለ ዝኾንካ ነቲ ርክብ ብህይወት ክተጽንሖ ትጽዕር ጸኒሕካ። ንስኻ ስቕ ምስ ትብል ግን እቲ ርክብ መቓብር ይኸውን። እዚ ማለት እቲ ርክብ ብህይወት ዝነበረ ብናትካ ጻዕሪ ጥራይ እዩ ነይሩ ማለት እዩ። ኣብ ከምዚ ዝዓይነቱ ርክብ ዘሎ ሰብ ካብቲ በይኑ ዘሎ ሰብ ንላዕሊ እዩ ጽምዋ ዝስምዖ። ምስ ሰብ እናሃለኻ ጻዕርኻ ዘይረኣን ዋጋ ዘይወሃቦን ምስ ዝኸውን፣ ኣነ እኹል ኣይኮንኩን ድየ ወይ ዘይፍቶ ሰብ ድየ ዝብል ናይ ትሕትና ስምዒት ክሓድረካ ይጅምር። ሓይልኻ ኩሉ ናብ ሰባት ተፍስሶ። ካብኣቶም ግን ዝምለሰልካ ፍቕሪ ይኹን ሓልዮት ስለ ዘየለ ውሽጥኻ ይነጽፍ። መብዛሕትኡ ግዜ ንሕና ነቲ ርክብ ንምዕቃብ ንጽዕር፣ ነቲ ሰብ ስለ ነፍቅሮ ጥራይ ዘይኮነስ፣ ነቲ ርክብ ከይንስእኖ ስለ ንፈርሕ እዩ። ኣነ እንተዘይደዊለ እኮ ክንፈላለ ኢና ዝብል ፍርሒ የገድደና። እንተኾነ ግን ብሓደ ወገን ጥራይ ዝድፋእ ዓረብያ ንነዊሕ ግዜ ክጓዓዝ ኣይኽእልን እዩ። ካብቲ መዓስ ክድውለለይ እዩ ኢልካ ስልክኻ እናረኣኻ ትጽበዮ ጭንቀት፣ በይነይ ክኸውን ይመርጽ ኢልካ ትረኽቦ ሰላም ይበልጽ። ሓቀኛ ርክብ ማለት ክልተ ሰባት ብማዕረ ተሓባቢሮም፣ ብማዕረ ተደጋጊፎም ዝስጉምሉ ጉዕዞ እዩ። ጻዕርኻ ጥራይ ርክብኩም ዓቂብዎ እንተልዩ፣ እቲ ርክብ ቀደም ፈሪሱ እዩ ዘሎ፣ ንስኻ ግን ክትኣምኖ ኣይደለኻን እምበር። እግሪ ዘይብሉ ርክብ ተሸኪምካ ኣይትኽድ፣ የድክመካ ጥራይ። ራብዓይ፣ ንሰባት ቀዳምነት እናሃብካ፣ ንሳቶም ግን ከም ተወሳኺ ምርጫ ጥራይ ክርእዩኻ ከለዉ። ከምቲ ሓደ ኣማራጺ ጎማ፣ እቲ ቀንዲ ጎማ ምስ ነፈሰ ጥራይ ዝዝከር፣ እዞም ሰባት እውን ንዓኻ ዝዝክሩኻ፣ ካልኦት ሰባት ምስ ዘይጥዕሞም፣ ምስ ዝርሕቕዎም፣ ወይ ድማ በይኖም ኮይኖም ምስ ዝስልችዮም ጥራይ እዩ። ግዜ ምስ ዝተርፎም ጥራይ እዮም ዝረኽቡኻ። እዚ ማለት ንስኻ ንዓታቶም መድሓኒት ስልኪ እምበር ህይወትካን ስምዒትካን ኣገዲስዎም ኣይኮነን። ንስኻ ግን ንዓታቶም ኣብ ዝኾነ ግዜ ክትኸውን ከለኻ እውን ከይተረፈ ግዜ ትፈጥረሎም ኢኻ። እዚ ዘይመጣጠን ክብርታት እዩ። ኣብዛ ዓለም እዚኣ ግዜ የብለይን ዝብል ሰብ የለን። ኩልና 24 ሰዓት እዩ ዘለና። እቲ ጉዳይ ናይ ግዜ ዘይኮነስ ናይ ቀዳምነት እዩ። ሰብ ንዘገድሶ ነገር ወትሩ ግዜ ኣለዎ። ሓደ ሰብ ንዓኻ ግዜ የብለይን ኢሉ ንኻልእ ነገር ግን ግዜ ምስ ዝረክብ መልእኽቱ ንጹር እዩ። ኣብቲ ናይ ክብሪ ዝርዝር የለኻን ይብለካ ኣሎ። ንስኻ ምኽንያት ትፈጥረሎም ትፍትን ትኸውን፣ ንሳቶም ግን ብተግባር ኣየገደስካንን ኢኻ ይብሉኻ ኣለዉ። እዞም ሰባት እዚኦም ምቹው ክትኾነሎም ከለኻ ጥራይ እዮም ዝቐርቡኻ። ንኣብነት ንሳቶም ደልዮምኻ ንስኻ እወ ክትብል ከለኻ፣ ወይ ንሳቶም ሓገዝ ደልዮም ንስኻ ክትረኽበሎም ከለኻ ይፈትዉኻ። ንስኻ ግን ንዓታቶም ኣብ ትደልየሉ ግዜ ወይ ንዓኻ ምቕራብ መስዋእቲ ዝሓትት ኣብ ዝኾነሉ ግዜ ግን ኣሰሮም የለን። ንሳቶም ንዓኻ ከም መገልገሊ እምበር ከም መጻምዲ ኣይርእዩኻን። ኣብ ህይወትካ ኣዝዮም ክቡራት ዝኾኑ ክልተ ነገራት ኣለዉኻ፣ ግዜኻን ስምዒትካን። ነዚኦም ክልተ ነገራት ግዜ ምስ ዝተረፈኒ ጥራይ ክርእየካ እየ ንዝብል ሰብ ኣይትሃቦም። ንስኻ ቀዳምነት ክትኸውን ይግበኣካ እምበር ኣብቲ ናይ ተጸባይነት ዝርዝር ክትስራዕ ኣይግበኣካን። ነቲ ንዓኻ ከም ምርጫ ዝርእየካ ሰብ ንስኻ ከም ታሪክ ጌርካ ርኣዮ። ዝፈትወካ ሰብ ግዜ ይረክብ እዩ፣ ዘይፈትወካ ግን ምስምስ ይረክብ። ሓምሻይ፣ ብተግባር ዘይተሰነየ ይቕሬታ። ንብዙሓት ሰባት ይቕሬታ ማለት ዝተጋገይዎ ነገር ንምእራም ዘይኮነስ ነቲ ዝርርብ ወይ ነቲ ክርክር ንምዕጻው ዝጥቀሙሉ መሳርሒ እዩ። ይቕሬታ ኢለካ እኮ፣ ሕጂ እንታይ ክትገብረኒ ትደሊ? ብምባል ንዓኻ ከም ቀታሊ ስምዒት ገይሮም ንኸቕርቡኻ ይጥቀሙሉ። ኣብዚ ኩነታት እቲ ይቕሬታ ልቢ ዝተንከፎ ዘይኮነስ ኣፍካ ንምዕጻው ዝተባህለ ቃል ጥራይ እዩ። እዚ ዑደት እዚ ንዓኻ ስምዒታዊ ድኻም የስዕበልካ። እዞም ሰባት ተግባሮም ዘይቕይሩ እንተኾይኖም፣ እቲ ይቕሬታ ዝብል ቃል ንዓኻ ንምጥባር ጥራይ ዝጥቀምሉ ናይ ግዜ መግዝኢ እዩ። ብተግባር ዘይተሰነየ ይቕሬታ ከምቲ ሓደ ሰብ ሓዊ እናኣጎደልካ ኣይፋልካን ኣይትጠዓስ ዝብለካ ዓይነት ላግጺ እዩ። ልብኻ ንኹሉ ሰብ ክፉት ክኸውን ጽቡቕ እዩ፣ ግን ንኹሉ ሰብ መውረዲ ጓሓፍ ክኸውን ኣይግባእን። ንነብስኻ ምኽባር ማለት ንስምዒታትካ ዋጋ ዝህብ ሰብ ጥራይ ኣብ ዙርያኻ ክህሉ ምፍቃድ እዩ። ዝምድና ምልውዋጥ እንተዘይሃልይዎ ሸኽሚ ጥራይ እዩ። ሸኽሚ ድማ ተሸኪምካ ኣይጓዓዝን እዩ፣ የድክመካ ጥራይ እዩ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።